سلام سلام ناي مولورايا بتسب سلام خاتم بزح ترفي بلا الليلة وخلا ما عن تلالي بحدث بدا مزاكم نخو بلايك جمراتيوا اسكام مجرشات خاتاتلنا أستري لهم أوزنها بتعم دفتيا تاخد برامة حزي لما عن تدخل نجاوتنا بقول عناس نجاوت بهالنا الشش بهالنا ستي مجمريا سلام باليوم بليا مالتي سلام لولتكم هاقات أمي كرتا እቲ ድምፂ ናብ ብዙሕ ጃዕጃዕታ ድምፂ ስለ ደኣተየ ኮፒራይት ምናምን ከይሕዘ ብለ ሞነታይዝ ስለ ደይኮነ ኣሳጥፍዐ ብውሽጢ ሪከርድ ላገበሩ ከለኹም እዩ ብኻልእ ቪድዮ ብናይ ባዕላ ድምፂ ብኖርማል ሕዘለኹም ክቐርብ እየ ድሓዚ ግን ብውሽጢ ሪከርድ ስለ ዝገብሩ ኣለኽዎ ይቅርታ ላወኹ መፀኩም እንሆኹ ምክንያቱ ናብ በቆልዕና ፃወታ ድወኽኩም ለለ ድቦሽ እንጫወት ትበሃልና ማለት እዩ ደቅ ገጠር ትፈልጡ ኢኹም ትፈልጣ ኢኹም ደቅ ገጠር ጓሶት ኮይንና ተዓቢ ኣለና ታይ ዓይነት ጫወታ ሃምላ ላትጫወትና ድባፅሕና ትፈልጣ ኢኹም ትፈልጡ ኢኹም ብዙሓት ነገራት ኢና ጓሶት ጫወታና ሸዋይ እንሆ ሓንካሓንከሻ እንሆ ሰንዳቆ ድበሃል እንሆ ድቦሽ እንሆ በብዓዱ በብኣከባቢኡ ድትፈላለየ ስም ክፀንሓዩ ግን ብራያና እዞም ድዘርዘሩ ከለኹም ስም ናይ ቆልዑ ጫወታ ናይ ጓሶት ጫወታ ላትጫወትናዮም ድባፅሕና ኢና ዳዓበየና ኢና እና ልማዓንቲ ንጫወት ትበሃልና ሽሽ ትበሃልና ከዛ ኣብዚ ሰላም ሰላም በልዮም ብለያስ በቃ ብጎኒ ላትናገራ ስለ ዳስሓቀለይ ኣነ ሓፍረ ድድየ ትወሽጠኒ ከም ትርኢ ኣለኹምኒ እዛ መሓዘ እያ ሰላም ትብለኩም ላ እዛ ሰላም መሓዘ እያ ሰብስክራይብ ገበርዋ ኣዕውይዋ ብዙሕ ነገራት እያ ትናገረና ምክንያቱ ድምፂ ስለ ደኣተየ ያጥፍኦ እየ ዳ ብናይ ባዕላ ላትናገረት ብናይ ባዕላ ተይኮነለይ ደስ ሃም በለኒ ብዛ ኣጋጣሚ ድማ እዘን ድቦሽ ኣገላብጣ ቃትላተን ማለት እዩ ሰሓቅ እዮም ወይታ ኣነ ብውሽጠይ የለኹ ይቁስል የብለና ክሰሓቅና እዘን ድቦሽ ትገብረንላ ብዚ በኣዳዋታ ኣገላብጠንላ እያ ዙረያም ኮነ እያም ሃምዚ ትርኢ ኣለኹሞ ኣብዚ ኣቋርፅናዮ እዚ ቪድዮ እዛ መሓዘ ደዋ ብላቶ ማለት እዩ ንምንታይ ደዋ ብኹ የብለያ በቃ እዚ ንህስ ቃሕላ ይበለኒ ካልእ ቪድዮ ንሰርሐሎም እየና ብላ ብጎንና ለ ናዘን ኣሕዋትና ድምፂ ስለ ደኣትዩሎ ድምፂ ለለኣተየ ሕና ላይ ከኣልና ኣለና እዛ ጥፉ እየ ካልእ ቪድዮ ንሰርሕ ብላ ኣብያትኒ ኣነ ለለ ኣያጥፍኢ ካልእ ቪድዮ ሽግር የብሉ ብካልእ ሕዝናሎም ንቃርብ ኢና ንሕዚ ግን ብድሓዝናዮ ንጨርስ ብለያ ሰኣብያና ሽግር የብሉ ኣነ ለለ ኣያጥፍኢ ካጥፎ ስለ ደይዳለኹ ብለ ብሕተይ ሰርሐ ንኣታለ ንኣተይ ለገብረ ኤዲት ገብረ ዳብኣኻቶም ሕዛ ቃርበናኹ ኤዲት ድምግባር ማርያም እንድንህዎ ድኻም ክፀውየኩም ኣይኽእሊ ድቆራረጥ ብዙሕ እንህዎ ናይቲ ነገራት ትገጣጥም ብዙሕ ልፍዓት ብዙሕ ድኻም እንህዎና ዝረዝረ ሽግር የብሉይ ደይደኸምካ ገንዘብ ኣይግነይ ሕዚ ለለ ናብ ባዕለይ ድምፂ ላጥፍአ ንኣታት ናዛ ምስ መሓዘ ኢድ ሰራሕኽዎ ድምፂ ለ ናሕዋትና ብጎኒ ድምፂ ስለ ደኣተየ ንኣታተን ድምፂ ከይረብሽ ብለ ናኩሉ ድምፂ ሳይለንት ገብረ ብውሽጢ ሪከርድ ትገብሩ ኣለኹም ይቅርታ ምክንያቱ ሃምድንሆ ኣብ ዩቱብ ከይፅዕነ ለለ ኮፒራይት ከይሕዘኒ ብለ ሞነታይዝ ስለለ ደይኮነ እዚ ዩቱበይ ገና ስለ ድኾነ ኮፒራይት ከይኮነ ንብለ እና ኩሉ ድምፂ ኣጥፍአ ብውሽጢ ሪከርድ ትገብሩ ኣለኹምና ሃመይ ትርእይዎ ድቦሽ ንጫወት ብልና ማለት እዩ ማርያምን ድቦሽ ሰንዳቆ ሃመይ ሃም ንኾነ ደቂ ገጠር ንፈልጦ ኢና እና ንዓድና ባህሊ ንዓድኽን ትውስታ ናብ ቆልዕኽን ጓሶት ንሃለኽን ትውስታ ተሃለየክን ኣብ ኮሜንቲ ብድሕራይ ብቃፃሊ ቪድዮ ብካልእ ቪድዮ ሕዘልክ እንድቃርብ ኣብ ኮሜንቲ ኣፍልጣኒ ኣብ ኮሜንቲ ሕደጋለይና ድና ነገራት ሃምዛምዝና ገበርና ሕዘልኽን ክቃርብ እየን ምዘን መሓዝተይ ማርያምን ሰብለ ሓድስ ነገር ሕዝኻ ትመፅእ ኣለኻ እዩ ድርእየ ኣለኻና ኣነ ላይ ሰርሑ ኣለኹሉይ ደይሰርሑ ኣለኹሉ ምክንያት ለለ ብሕዚ ሰዓት ኣብ ድንኽዎ ትፈልጡ ኢኹም ትፈልጣ ኢኹን ኣሕዋተይ ኣብ ምንታይ ደረጃ ኣብ ምንታይ ኩነታት ሃም ድንኹና ብዙሕ ነገር ብዙሕ ጭንቂ ስለ ድንሆ ኣነ ለሰለ ኣሕዋተይ ደይምጭንናቕ ላመኮርኹ እዩ ብሓደ ነገራት እንሆ ኩላወኽካትኩም እዩ ንኣተይ ደስታ ድትዳልያተዩ ድትዳልያተያ ንኣተይ ሓጎስ ንኣተይ ደስታ ድትዳልዩ ድትዳልያ ኣሕዋተይ
بأخاتكم موران بأخاتكم مخري أو زبصحناكو حازله مخركم دقافكم يفلين لاهو زايت بي سبسكرايب لا جورخاتكم مونتايز كتخون براتات عتين سبسكرايب لايك شير لا جورخم براتات عني حاجزكم دقافكم يفليني تنكرك صرح مونتايز اندحر خوين اللي اندحر تقابل نلالا يمر بدبلصه ጠንካር ኮይነ ደስተኛ ኮይነ ክሰርሕ ድብሃል ግምት እንህኒ ሓዚ ግን ሓደ ሞነታይዝ ስለ ዘይኮነ ሓደ ለለ ኣብ እያዛ ኮይነ ካብ ሕስ ሰዓት ብዙሓት ኣጓላት ስራሕ ድፈትሓ ስለ ድንሄ ድምስራሕ ስለ ደይምቸየኒ ኣነ ለክሰርሐሉ ደይከኣልኩ ደኣሚ ኣነ ክሰርሕ ተስፋ እንህኒ ሰርሐ ብዝክልወጥ ሰርሐ ካግኒ ድብሃል ተስፋ እንህንና ምክንያቱ ብሓስ ሰዓት ዓዲ ዓረብ ሽኳናይ ኣነ ቆልዓ ሕዛ ይኾነይ ቆልዕ ደይ ሓዛ ድጥራሕን ኳዕንስ ስራሕ ስእነን በየ እያዞ ብዙሕ ሰብ ብዙሕ ኣሕዋትና እየን ስራሕ ፈትሐን ድጨናነቕለያ ሓታ መሻርፍ ስእነንስ ካብ ዓዲ እየን ላገልበጣ መሻርፍ ድበልዕ ለያና ብሓስ ሰዓት ስዑድ ብጣዕሚ የተዋላሽዩ ድንሆ ዝረ ግዜ ካብ ድምለስ ግዜ ምፅወንህ ዝለለ ግዜ ካብ ድምልሶ ሰብ ምንም ኣማራጭ ስለ ደይብሉ ተመስገን ላባኻ ምንባር ስለ ድኾነ ኣነ ሊናጋን ጉሆ ዛኢት ቦይ ሞኔታይዝ ኮይና እንድሕር ተቃብላትኒ بدبلص ደስተኛ ኮይነ بدنهن عاقمي مس ودي وعلأي خنتاتي لحظ خدا أخاتهم كقرب نعتي تحواس نعتي دستا دتروي بزحات حواتي إنهم منها خننا عاوزلنا متم بقول لا صراحة بقول لا درب شكا سواي شجري لا خني إن عذرها نا يتوب حقتاتو لسلدي فولطي مثلا تلتل لدي مصي تلتل لدي صرحلو بزح حقتات انه بزح ነገር እንهوና ና يتوب حقتات لهامي حمد خونه اب كومنتي افلطاني احواتي دتفلطات هالخن اب يتوب تايتاي حمد سراح يتوب تايتاي حمد فقدولو تايتاي حمد يفقد دتفلطات هالخن او كومنت صحافه علي زن احواتي معاري أنا جنا مزجمرت لسلدخون خوتوشال ميدا قد محز لا يطقمي አይፈልጥ ይገባ ክፈረጅ ይዳአሚ ሃሚ ሃም ድኾና ይፈልጠይና بحس ساعات ግን توشال ميدا ድሰርሕ ሰብ توشال ميدا ድነጥፍ ሰብ እዩ ሰርሕ ድልወጥ ለይዋ ሰርሕ ዳግኒ ለይዳአሚ ዓዲ ዓረብ ዓመት ከዓመት ግድግዳይ ሓማም ይፋሕፍሕና ምንም ለውጥ አያግኖናል ምንም ሕልፈት አያግኖናልና ዝሮ بأخاتكم دقاف بأخاتكم موراني أو زبصح أو درجة زبصح دنه قدامي نعطي خناتات تفلطيهم تفلط أيهن أمتى درجة أمتى خناتات هم دنه ما نمسب دي فلطني اللي ما نمسب شجري دي يرد أو شجري دي فلط أسوي اللي ولا إنه هاي بلي عاوز حز ساعات حسب دي ولج إن قطري ولا سوي اللي ግን ብድበለጸ ተመስገን ላባኻ ፈጣር ደሃበካ ተመስገን ላባኻ ፈጣር ካም ምስጋና ይዳአም ካልእ ምንም አማራጭ የለይ እና ብድበለጸ ኣነ ለለ ኣምንታይ ደረጃ ምንታይ ኩነታት ሃምድነኹ ስለድ ትፈልጣተዩ ኣነ ደሕናየ ሕዚ እግዚአብሔር ይመስገን ካፈጣር ታሕቲ ደኣኻትኩም ብምግናይ ፈጣር ደኣኻትኩም ብምሃወይ እግዚአብሔር ይመስገን